ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። እግዚኣብሔር ኣምላኽና ይመስገን። ሃሌሉያ። እግዚኣብሔር ሰናይ እዩ። ሃሌሉያ። ሃሌሉያ፣ ሃሌሉያ። ፕሮግራምና ብስም ኣቦን ወድን መንፈስ ቅዱስን ሓደ ኣምላኽ ብጸሎት ክንጅምር ኢና። ሃሌሉያ፣ ሃሌሉያ። እናመስገናዮ ንእግዚኣብሔር። ሃሌሉያ። ኣብ መንፈስ ምስጋና ኮይንና። ሃሌሉያ። ኦ ኣምላኽ፣ ከመስግነካ ኣለኹ እስከ ንበሎ። ሃሌሉያ። ኦ ጎይታ፣ ሃሌሉያ። ተመስገን፣ ተመስገን፣ ተመስገን። በቲ ዝገበረልና ኩሉ፣ ሃሌሉያ። በቲ ዝረድኣና ኩሉ፣ ሃሌሉያ። ንዑ እናዘከርና፣ ሃሌሉያ፣ ንእግዚኣብሔር ኣምላኽና ከነመስግኖ፣ ሃሌሉያ። ዓቢ ዕድል እዩ፣ ዓቢ ዕጫ እዩ፣ ሃሌሉያ። ንእግዚኣብሔር ምምስጋን ሰናይ እዩ፣ ሃሌሉያ። ሰብ ከማን ይምስገን፣ ሃሌሉያ። ሃሌሉያ፣ ሃሌሉያ። እቲ ዝጠዓስ ሰብ ከማን ይምስገን፣ ሃሌሉያ። እግዚኣብሔር ግና፣ ሃሌሉያ፣ ኩሉ ግዜ፣ ሃሌሉያ፣ ኩሉ ግዜ ዓቢ፣ ኩሉ ግዜ ሰናይ። ሰናይካ ስለ ዝበዝሓልና ተመስገን። ተግባራት ኣእዳውካ ስለ ዝበዝሓልና ተመስገን። ኢድካ ስለ ዝረኣና ተመስገን። ኦ ጎይታ፣ ሃሌሉያ። ሕጂ እውን እግዚኣብሔር ኣቦ፣ ሃሌሉያ፣ ከም ዘይትገድፈና፣ ከም ዘይትጥንጥነና ንፈልጥ ጎይታ፣ ሃሌሉያ። ኦ የሱስ፣ ነመስግነካ ኣሎና፣ ንባርኸካ ኣሎና ጎይታ፣ ሃሌሉያ። መን ኣሎ ከማኻ እሞ ጎይታ፣ ሃሌሉያ። ኦ የሱስ፣ ልዕል በል፣ ልዕል በል፣ ልዕል በል፣ ልዕል በል፣ ልዕል በል። ጎይታ ተመስገን፣ ተመስገን፣ ተመስገን። ሃሌሉያ፣ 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 ሃሌሉያ። ነብሰይ ተመስግነካ ኣላ ጎይታ፣ ሃሌሉያ። ስለቲ ዝረዳእኻያ፣ ሃሌሉያ። ስለቲ ዝገበርካላ ሰናይ ኩሉ ጽቡቕ እግዚኣብሔር ኣቦ፣ ሃሌሉያ። ልዕል ልዕል ተብለካ ኣላ፣ ሃሌሉያ። ሃሌሉያ፣ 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 ሃሌሉያ። እግዚኣብሔር ተመስገን፣ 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 የሱስ ተመስገን፣ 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 ስለ ኩሉ ነገር ተመስገን፣ ስለ ኩሉ ነገር ተመስገን፣ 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 ተመስገን። ሃሌሉያ፣ ሃሌሉያ። መዝሙር ዳዊት ምዕራፍ 89፣ ሃሌሉያ፣ ካብ ጥቕሲ 1 ክንርኢ ኢና። ሃሌሉያ፣ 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 ሃሌሉያ። ከምዚ ድማ ይብል፣ ሃሌሉያ። ግብርታት ጸጋ እግዚኣብሔር ንዘለኣለም ክዝምር፣ ብኣፈይ ንውሉድ ወለዶ እምነትካ ኸፍልጥ እየ። ጸጋ ንዘለኣለም ክህነጽ፣ እምነትካ ኣብ ሰማያት ከተጽንዕ ኢኻ በልኩሞ። ምስ ሕሩየይ ኪዳን ኣተኹ፣ ንዳዊት ባርያይ መሓልኩሉ። ዘርእኻ ንዘለኣለም ከጽንዕ፣ ዝፋንካ እውን ንውሉድ ወለዶ ኽሃንጽ እየ። ጐይታየ፣ ሰማያት ከኣ ንተኣምራትካ፣ ንእምነትካ ኣብ ማሕበር ቅዱሳን ክውድሱ እዮም። ኣብ ጠፈር ንእግዚኣብሔር ዝመዓራረዮስ መን እዩ? ካብ ውሉድ ስልጡናትከ መን እዩ ንእግዚኣብሔር ዝመስሎ? ኣብ ምኽሪ ቅዱሳን ኣዝዩ ዘፍርህ፣ ካብቶም ኣብ ዙርያኡ ዘለዉ ኹላቶም ዘሸብርን ኣምላኽ እዩ። እግዚኣብሔር ኣምላኽ ሰራዊት፣ ከማኻ ስልጡን መን እዩ? ኦ ጐይታይ፣ እምነትካ እውን ኣብ ዙርያኻ ኣሎ። ንትንቢት ባሕሪ ትገዝኦ፣ ማዕበላቱ እንተተንስአ ንስኻ ትህድኦ። ከም እተወግአ ጌርካ ንረሃብ ቀጥቂጥካዮ፣ ብሓይሊ ቅልጽምካ ንጸላእትኻ በቲንካዮም ኢኻ። ሰማያት ናትካ እዩ፣ ምድሪ እውን ናትካ እያ። ንዓለም ምስ ምልኣታ ሰሪትካያ። ንሰሜንን ደቡብን ንስኻ ፈጠርካዮ። ታቦርን ሄርሞንን ብስምካ እልል ይብላ። ሓያል ቅልጽም ኣሎካ፣ ኢድካ ብርትዕቲ፣ የማነይትኻ ልዕልቲ እያ። መሰረት ዝፋንካ ጽድቅን ቅንዕናን እዩ። ሳህልን ሓቅን ቀቅድሚ ገጽካ ይኸዳ ኣለዋ። እቲ እልልታ ዝፈልጥ ህዝቢ ብፁዕ እዩ። ወእግዚኣብሔር ብብርሃን ገጽካ ይመላለሱ፣ ብስምካ ምሉእ መዓልቲ ይሕጐሱ፣ ብጽድቅኻ እውን ልዕል ይብሉ። ክብሪ ሓይሎም ንስኻ ኢኻ እሞ፣ ብሞገስካ ቀርንና ልዕል ክብል እዩ። ዋልታና ናይ እግዚኣብሔር እዩ እሞ፣ ንጉስና ናይቲ ናይ እስራኤል ቅዱስ እዩ። ኣሜን። ሃሌሉያ፣ ሃሌሉያ። እግዚኣብሔር ዓብዪ እዩ። ሃሌሉያ። ግብርታቱ፣ ሃሌሉያ፣ እውን ዓብዪ እዩ። ሃሌሉያ፣ ሃሌሉያ። ኦ ኣምላኽ፣ ሃሌሉያ፣ እልል ንብለልካ ኣለና። ኦ ጐይታ፣ ልዕል ነብለካ ኣሎና እግዚኣብሔር። ንዓኻ ምዝማር ሰናይ እዩ እግዚኣብሔር። ንዓኻ ምኽባር ሰናይ እዩ ጐይታ። ንዓኻ ምስዓብ ሰናይ እዩ ጐይታ። ሃሌሉያ። ክብሪ ንህበካ ኣለና። ዓብዪ ኢኻ ንብል ኣለና ጐይታ። ሃሌሉያ። ግብረታትካ እውን ዓብዪ እዩ። ተኣምራትካ እውን ዓብዪ እዩ፣ ፍሉይ እዩ። ከምቲ ንስኻ እትገብሮ ዝገብር ካልእ ኣምላኽ የለን። ንስኻ ግን ፍሉይ ኢኻ እግዚኣብሔር። ሃሌሉያ። ብኹሉ ፍሉይ ኢኻ ጐይታ። ሃሌሉያ። ኣዚኻ ሰናይ ኢኻ እግዚኣብሔር። ሃሌሉያ። ሃሌሉያ። እሞ ነመስግነካ ኣለና ጐይታ። እሞ ንባርኸካ ኣሎና። ልዕል ነብለካ ኣለና ጐይታ። ሃሌሉያ። ሃሌሉያ። ምግላጹ ይሓጽረና ጐይታ። ሃሌሉያ። ኣብ ህይወትና እትገብሮን ዝገበርካዮን ጐይታ። ሃሌሉያ። ዝገበርካዮን እግዚኣብሔር ኣቦ፣ ሃሌሉያ፣ ዓብዪ እዩ። እሞ ክብሪ ንህበካ ኣሎና እግዚኣብሔር። ሃሌሉያ። ስለቲ ሰናይ ግብርታትካ ነመስግነካ። ስለ ተኣምራትካ ነመስግነካ። ሓያል ኢኻ ንብል ኣለና እግዚኣብሔር። ሃሌሉያ። ትማሊ ሓያል፣ ሎሚ ሓያል፣ ንዘለኣለም ሓያል ኢኻ ጐይታ። ትማሊ ሰናይ ኢኻ። ሃሌሉያ። ሎሚ እውን ሰናይ ኢኻ፣ ንዘለኣለም እውን ሰናይ ኢኻ የሱስ። እሞ ክብሪ ንህበካ ኣለና ጐይታ። ሃሌሉያ። ነመስግነካ ኣሎና። ሃሌሉያ። ኩሉ ክብሪ ንስኻ ውሰድ። ሃሌሉያ። ክበረልና ንስኻ። ሃሌሉያ። ሃሌሉያ። ብምንታይ እሞ ከነመስግነካ ጐይታ? ኦ ሃሌሉያ። ቃላት ይሓጽረና። ሃሌሉያ። ብምንታይ ከመስግነካ እየ? ብምንታይ ነቲ ዓቢ ስምካ የሱሰይ? ብምንታይ ከመስግነካ እየ? ብምንታይ ምግላጹ ይሓጽረኒ ጐይታይ? ብምንታይ ከመስግነካ እየ? ብምንታይ ነቲ ዓቢ ስምካ የሱሰይ? ብምንታይ ከመስግነካ እሞ ብምንታይ ምግላጹ ይሓጽረኒ ጐይታይ? ኣብ ቅድሚ ሹማምንቲ ትቖመለይ፣ ስለይ ትጣበቕ ትማጎተለይ፣ ንኹሉ ብትሕቲ ጋረይ ኣግዚካዮ፣ ተመስገን ይብልካ ስምካ ዕብዩ፣ ተመስገን ይብልካ ስምካ ዕብዩ፣ ትባርኽ ይብልካ ስምካ ዕብዩ፣ ትባርኽ ይብልካ ስምካ ዕብዩ። እንታይ እሞ ክብል፣ እንታይ ኸ ዘቕርቡ፣ ውዕለትካስ ካብ ዓቕመይ ንላዕሊ ኮይኑ። እንታይ እሞ ክብል፣ እንታይ ኸ ዘቕርቡ፣ ውዕለትካስ ካብ ዓቕመይ ንላዕሊ ኮይኑ። ስምካ ይኽብር እግዚኣብሔር፣ ስምካ ይኽብር እግዚኣብሔር፣ ስምካ ይኽብር እግዚኣብሔር፣ ስምካ ይኽብር እግዚኣብሔር። ስምካ ይኽብር እግዚኣብሔር፣ ስምካ ይኽብር እግዚኣብሔር፣ ስምካ ይኽብር እግዚኣብሔር፣ ስምካ ይኽብር እግዚኣብሔር። ከናፍረይ ንስምካ ከውርዮ እየ ንስራሕካ፣ ዝገበርካለይ በዚሑስ ምስጋና ህበካ። ከናፍረይ ንስምካ ከውርዮ እየ ንስራሕካ፣ ዝገበርካለይ በዚሑስ ምስጋና ህበካ። ሰላመይ ክም ወሓዚ ርሓቦት ጌርካዮ ዙርያይ፣ ጸጋኻ ዝልኣለም ከስፋሕፍሕ ኣብ ዘርእይ። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ እስኻ ትዝክር። ስምካ ይኽብር እግዚኣብሔር፣ ስምካ ይኽብር ንዘለኣለም፣ ስምካ ይኽብር። ባህ ኢሉካ ክቡር መስዋዕተይ እንካ ትቕበል። ስምካ ይኽብር እግዚኣብሔር፣ ስምካ ይኽብር እግዚኣብሔር፣ ስምካ ይኽብር እግዚኣብሔር፣ ስምካ ይኽብር እግዚኣብሔር። ስምካ ይኽብር እግዚኣብሔር፣ ስምካ ይኽብር እግዚኣብሔር፣ ስምካ ይኽብር እግዚኣብሔር፣ ስምካ ይኽብር እግዚኣብሔር። ስምካ ይኽብር እግዚኣብሔር፣ ስምካ ይኽብር እግዚኣብሔር፣ ስምካ ይኽብር እግዚኣብሔር፣ ስምካ ይኽብር እግዚኣብሔር። ሃሌሉያ። ጎይታ ስምካ ይኽበር ንብል ኣለና። ሃሌሉያ። ስምካ ልዕል ይበል። ሃሌሉያ። ስምካ ይወደስ የሱስ። ሃሌሉያ። ክብሪ ንህበካ ኣለና ጎይታ። ሃሌሉያ። ክትገብር ስለ ዝግባኣካ ጎይታ ክበር። ሃሌሉያ። ነመስግኖ ኣለና ነቲ ቅዱስ ስምካ ጎይታ። ሃሌሉያ። ንባርኾ ኣለና ነቲ ክቡር ስምካ የሱስ። ሃሌሉያ። ነቲ ዝረድኣና ስምካ ልዕል ነብሎ ኣለና ጎይታ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ክበር፣ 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 ክበር የሱስ፣ ክበር የሱስ፣ ክበር የሱስ። ሃሌሉያ፣ ሃሌሉያ፣ ሃሌሉያ። ከማኻ ዝበለ ኣምላኽ የለን የሱስ። ሃሌሉያ። ክትከብር ዝግባኣካ ሓያል ኣምላኽና ጎይታ ነመስግነካ ኣሎና። ሃሌሉያ። ተመስገን፣ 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 ተመስገን። ክበር፣ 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 ክበር የሱስ ክበር። ንገስ፣ ንገስ፣ ተመስገን፣ ተመስገን፣ ተመስገን ትብለካላ ህይወተይ፣ ትብለካላ ህይወተይ፣ ትብለካላ ህይወተይ፣ ትብለካላ ህይወተይ። ድንቅን መስተንክርን ጌርካ ፈጢርካያ፣ ድንቅን መስተንክርን ጌርካ ፈጢርካያ፣ ድንቅን መስተንክርን ጌርካ ፈጢርካያ፣ ድንቅን መስተንክርን ጌርካ ፈጢርካያ። ምድሓንካ ርኢኻያ፣ ምድሓንካ ርኢኻያ፣ ምድሓንካ ርኢኻያ። ክብርኻ ርኢኻያ፣ ክብርኻ ርኢኻያ፣ ክብርኻ ርኢኻያ፣ ክብርኻ ርኢኻያ። ክበር፣ ክበር ትብለካላ እዛ ነብሰይ፣ ትብለካላ እዛ ነብሰይ። ክበር ትብለካላ እዛ ነብሰይ፣ ትብለካላ እዛ ነብሰይ፣ ትብለካላ እዛ ነብሰይ። ንገስ፣ ንገስ ትብለካላ እዛ ነብሰይ፣ ትብለካላ እዛ ነብሰይ፣ ትብለካላ እዛ ነብሰይ። ግብርታትካ፣ ግብርታትካ ኩሉ፣ ተኣምራትካ፣ ተኣምራትካ ኩሉ ድንቅን መስተንክርን እዩ፣ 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 ድንቅን መስተንክርን እዩ። ክበር ትብለካላ እዛ ነብሰይ፣ ትብለካላ እዛ ነብሰይ፣ ትብለካላ እዛ ነብሰይ። ክበር ትብለካላ እዛ ነብሰይ፣ ትብለካላ እዛ ነብሰይ፣ ትብለካላ እዛ ነብሰይ። ንገስ፣ ንገስ ትብለካላ እዛ ነብሰይ፣ ትብለካላ እዛ ነብሰይ፣ ትብለካላ እዛ ነብሰይ። ንገስ፣ ንገስ ትብለካላ እዛ ነብሰይ፣ ትብለካላ እዛ ነብሰይ፣ ትብለካላ እዛ ነብሰይ። ክበር፣ ክበር ትብለካላ እዛ ነብሰይ፣ ትብለካላ እዛ ነብሰይ፣ ትብለካላ እዛ ነብሰይ። ሃሌሉያ፣ ሃሌሉያ፣ ሃሌሉያ። ክበረልና፣ ክበረልና፣ ክበረልና። ንገሰልና፣ ንገሰልና፣ ንገሰልና። ከማኻ ጌርና ነዕብዮ፣ ከማኻ ጌርና ነዕብዮ። ነገርሞን ነደንቖን ጎይታ የብልናን። ክበረልና፣ ክበረልና፣ ክበረልና። ንገሰልና፣ ንገሰልና፣ ንገሰልና። ከማኻ ጌርና ነዕብዮ፣ ከማኻ ጌርና ነዕብዮ። ነገርሞን ነደንቖን ጎይታ የብልናን። ክበረልና፣ ክበረልና፣ ክበረልና። ንገሰልና፣ ንገሰልና፣ ንገሰልና። ከማኻ ጌርና ነዕብዮ፣ ከማኻ ጌርና ነድንቆ፣ ነገርሞን ነደንቆን ጎይታ የብልናን። ኣሜን፣ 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 ኣሜን። ንስኻ በይንኻ ንገሰልና ጎይታ፣ ሃሌሉያ። ንስኻ በይንኻ ክበረልና የሱስ፣ ሃሌሉያ። ኢየሱስ፣ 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 ክብሪ ክትወስድ ዝግባኣካ ንስኻ ጥራሕ ኢኻ ጎይታ፣ ሃሌሉያ። ከማኻ ኣምላኽ ስለ ዘየለ እግዚኣብሔር ኣቦ፣ ሃሌሉያ፣ ክብሪ ንህበካ ኣለና፣ ሃሌሉያ። ኣብ ህይወትና ክትነግስ ጎይታ፣ ነዛ ህይወትና ክትጥቀመላ ንስኻ ጎይታ፣ ሃሌሉያ። ወጎይታ፣ ሃሌሉያ። እዚና ንደሊ እሞ እግዚኣብሔር ኣቦ ንስኻ በይንኻ ክትከብረልና ጥራሕ፣ ንስኻ ኣብ ህይወትና ክትነግስ እግዚኣብሔር ኣቦ፣ ሃሌሉያ። እዚ ድሌትና የሱሰይ። ኦ ሃሌሉያ፣ ሃሌሉያ። ተጠቐመላ ጎይታ ንነፍስና፣ ሃሌሉያ። ኦ ጎይታ፣ ሃሌሉያ። ንስኻ በይንኻ ልዕል በለልና፣ ንስኻ በይንኻ ክበረልና የሱስ፣ ሃሌሉያ። ኢየሱስ፣ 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 ኢየሱስ። ሃሌሉያ። ካብ ሓመድ ኣልዒልካ ሰብ ትገብር ንስኻ ጥራሕ ኢኻ ጎይታ፣ ሃሌሉያ። ንዝተረስዐ ንስኻ ኢኻ ትዝክር ጎይታ፣ ሃሌሉያ። ኦ ጎይታ፣ ሃሌሉያ፣ ሃሌሉያ። ኦ የሱስ፣ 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 የሱስ። ሕጂ እውን ንጽሊ ኣለና እግዚኣብሔር ኣቦ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ብዝተፈላለየ ትሓልፍ ዘላ ነፍሲ እግዚኣብሔር ኣቦ፣ ሎሚ ንስኻ ክትከብረላ፣ ሃሌሉያ። ንስኻ ኣብ ህይወታ ክትርከብ እግዚኣብሔር ኣቦ፣ ሃሌሉያ። ኦ ጎይታ ንጽሊ ኣሎና፣ ሃሌሉያ። ንስኻ ክትከብር ኣብ ህይወቶም እግዚኣብሔር ኣቦ፣ ሃሌሉያ። ንስኻ ክትነግስ ኣብ ህይወቶም እግዚኣብሔር፣ ሃሌሉያ። ራስ ካላ ሃራቦሽ ኪሌባ ሃራቦስ ሴሌባሳ ሬቦና ማናስ ካላ ሃራቦሽ ሬባስ ካላ ባራቦሴ ሬቦና ማናስ ካላ ሃራቦሽ። ጽምኣቶም ከተርዊ እግዚኣብሔር ኣቦ፣ ሃሌሉያ። ኦ የሱስ፣ ሎሚ እውን እግዚኣብሔር ኣቦ፣ ሃሌሉያ፣ ክትርከበልና እግዚኣብሔር ኣቦ፣ ሃሌሉያ። ጽምኣት እተርዊ ንስኻ ኢኻ እግዚኣብሔር ኣቦ፣ ሃሌሉያ። ኣባኻ እዩ ዘሎ ሰላም እግዚኣብሔር ኣቦ፣ ሃሌሉያ። ኣባኻ እዩ ዘሎ ዕረፍቲ እግዚኣብሔር ኣቦ፣ ሃሌሉያ። ሃሌሉያ። ካብቲ ዘይውዳእ ሰላምካ ክትቦም እግዚኣብሔር ኣቦ፣ ከተዕርፎም በዚ ምሸት እዚ እግዚኣብሔር ኣቦ፣ ሃሌሉያ። ዕረፍቲ ዝሰኣኑ ዕረፍቲ ክትቦም እግዚኣብሔር ኣቦ፣ ሃሌሉያ። ናብ ቤቶም በዚ ምሸት እዚ ክትርከብ እግዚኣብሔር ኣቦ፣ ሃሌሉያ። ሰላም ነዚ ቤት ይኹን ክትብል በዚ ምሸት እዚ እግዚኣብሔር ኣቦ ንጽሊ ኣሎና። ወኣምላኽ፣ ሃሌሉያ። ዝሓመመ ክትፍውስ እግዚኣብሔር ኣቦ፣ ሃሌሉያ። ዝደኸመ ከተበርትዕ እግዚኣብሔር ኣቦ፣ ሃሌሉያ። ንጽሊ ኣሎና እግዚኣብሔር ኣቦ፣ ሃሌሉያ። ድለዩኒ ክትረኽቡኒ ኢኹም ኢልካና እግዚኣብሔር ኣቦ፣ ሃሌሉያ። ጸውዑኒ፣ ሃሌሉያ፣ ኢልካና ኢኻ እሞ ንሽምካ ንጽውዕ ኣለና እግዚኣብሔር፣ ሃሌሉያ። ዎ የሱስ፣ ዎ የሱስ፣ ዎ የሱስ፣ ዎ የሱስ። ሎሚ ብመንፈስካ ክትርከብ እግዚኣብሔር ኣቦ፣ ሃሌሉያ። መንፈስ ቅዱስ ኣብ ህይወት ነፍሲ ወከፍ ክትርከብ እግዚኣብሔር ኣቦ፣ ሃሌሉያ። ግብርታትካን፣ ሃሌሉያ፣ ተኣምራትካን ክትገብር በዚ ምሸት እዚ እግዚኣብሔር ኣቦ ንጽሊ ኣሎና፣ ሃሌሉያ። ዝሓመሙ ክትፍውሶም እግዚኣብሔር ኣቦ፣ ሃሌሉያ። ዝደኸሙ ከተበርትዖም እግዚኣብሔር ኣቦ በዚ ምሸት እዚ ንጽሊ ኣሎና እግዚኣብሔር ኣቦ፣ ሃሌሉያ። ከማኻ ዝበለ ኣምላኽ ዋላ ሓደ የለን። ከማኻ ዝበለ ንጉስ ዋላ ሓደ የለን እግዚኣብሔር ኣቦ። ኦ የሱሰይ፣ ነመስግነካ ኣለና፣ ንባርኸካ ኣለና እግዚኣብሔር፣ ሃሌሉያ። ኣቐዲምና ልዕል ነብሎ ኣለና ንሽምካ እግዚኣብሔር ኣቦ፣ ሃሌሉያ። ኣዶናይ ነመስግነካ ኣሎና። ኤልሻዳይ ንብለካ ኣለና ጎይታ፣ ሃሌሉያ። ሓያል ኣምላኽ፣ ሃሌሉያ። መን ኣሎ እሞ ከማኻ እግዚኣብሔር ኣቦ? ኣብ ኩሉ ሓያል ኢኻ ንስኻ የሱስ። ኦ ጎይታ፣ ሎሚ ብሓይልኻ ክትርከብ ጎይታ ንጽሊ ኣሎና። ኦ የሱስ፣ ክብሪ ንህበካ ኣሎና። ሃሌሉያ። ከማኻ ጌርና ነዕብዮ፣ ከማኻ ጌርና ነድንቆ፣ ነገርሞን ነደንቆ ጎይታ የብልናን። ከማኻ ጌርና ነዕብዮ፣ ከማኻ ጌርና ነድንቆ፣ ነገርሞን ነደንቆን ጎይታ የብልናን። ጎይታ ንሽምካ ጥራሕ ኢና ንጽውዕ። ሃሌሉያ፣ ሃሌሉያ። ከም ሽምካ ገይሩ ዘሐጉሰና ዋላ ሓደ የለን። ከም ሽምካ ገይሩ ተኣምር ዝገብር ካልእ ሽም የለን ጎይታ። ሃሌሉያ። እሞ ክብሪ ንህበካ ኣለና ጎይታ። ሃሌሉያ። ሕጂ እውን ክበር ጎይታ። ሃሌሉያ፣ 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 ሃሌሉያ። ደጊመ ነታ ቃል ከንብባ እየ። ሃሌሉያ። መዝሙር ዳዊት 89 ካብ 1 ስጋዕ 4 ዘላ ዋላ ክንሪኣ ኢና። ሃሌሉያ። ግብርታት ጸጋ እግዚኣብሔር ንዘለኣለም ክዝምር እየ። ብኣፈይ ንውሉድ ወለዶ እምነትካ ከፍልጥ እየ። ጸጋ ንዘለኣለም ክህነጽ እምነትካ ኣብ ሰማያት ከተጽንዕ ኢኻ በልኩሞ። ምስ ሕሩየይ ኪዳን ኣተኹ፣ ንዳዊት ባርያይ መሓልክሉ። ዘርእኻ ንዘለኣለም ከጽንዕ፣ ዝፋንካ እውን ንውሉድ ወለዶ ክሃንጽ እየ። ክጥዕመና እግዚኣብሔር፣ ሃሌሉያ። ንዓና ክሕሸና እግዚኣብሔር ኣቦ፣ ሃሌሉያ። ንስኻ ምሳና ክትከውን፣ ንሕና እውን ምሳኻ ክንከውን ጎይታ፣ ሃሌሉያ። ኦ ሃሌሉያ፣ ሃሌሉያ፣ ሃሌሉያ። ክበር ንገስ፣ ክበር ንገስ። ንዓኻ ምዝማር ሰናይ እዩ። ንዓኻ ምግልጋል ሰናይ እዩ እግዚኣብሔር፣ ሃሌሉያ። ኦ ክንደይ ክቡር ዕጻ፣ ክንደይ ዓቢ ነገር እዩ ጎይታ፣ ሃሌሉያ። ፍሉይ እዩ ምሳኻ ምዃን ጎይታ፣ ሃሌሉያ። ክብሪ ንህበካ ኣለና፣ ሃሌሉያ። ኦ ጎይታ፣ ሕጂ ድማ እግዚኣብሔር ኣቦ፣ ሃሌሉያ፣ ከምቲ እግዚኣብሔር ኣቦ ምሳና ጸኒሕኻ ዝረዳእኻና፣ ሃሌሉያ፣ እዛ ደው ምባልና እኳ ካባኻ ዝኾነት እግዚኣብሔር ኣቦ፣ ሃሌሉያ። ሕጂ እውን እግዚኣብሔር ኣቦ፣ ሃሌሉያ፣ እቲ ዘዳለኻልና ቃል እግዚኣብሔር ኣቦ፣ ሎሚ እውን እግዚኣብሔር ኣቦ ብሓይሊ ክመጻና ንጽሊ ኣሎና። ወኣምላኽ፣ ሃሌሉያ፣ 30፣ 60፣ 100 ክፈሪ እግዚኣብሔር ኣቦ፣ ሃሌሉያ። ፍሪኡ ድማ እግዚኣብሔር ኣቦ ዘለኣለምን ነባርን ክኸውን ኣብ ህይወትና እግዚኣብሔር ኣቦ፣ ሃሌሉያ። ኦ ጎይታ፣ ንቃልካ ንጸምኦ ኣለና። ሕጂ እውን እግዚኣብሔር ኣቦ ንባርያኻ ክትረድኦ እግዚኣብሔር ኣቦ ንጽሊ ኣሎና። ወኣምላኸይ፣ ሎም ምሸት ዘዳለኻልና እግዚኣብሔር ኣቦ፣ ሃሌሉያ፣ ብሓይሊ መንፈስካ ይምጽኣና፣ ሃሌሉያ። ንቃልካ ንጸምኦ ኣለና እግዚኣብሔር ኣቦ፣ ሃሌሉያ። ከም ቃልካ ገይሩ ዘሐጉስ ዋላ ሓደ የለን እግዚኣብሔር ኣቦ። ኦ ሃሌሉያ። ኩሉ ድማ ብቃልካ እዩ ኮይኑ፣ ሃሌሉያ። ካብ ጉይ መዓልሲ ንቃልካ ክንሕዝ እግዚኣብሔር ኣቦ በዚ ምሸት እዚ ክትረድኣና፣ ሃሌሉያ። ነፍሲ ወከፍ ህይወት ክትረድኣ ንጽሊ ኣለና እግዚኣብሔር ኣቦ። ኦ ጎይታ፣ እዚ ስለ ትገብር ኣቐዲምና ነመስግነካ ኣሎና። In Jesus mighty name ጸለና፣ ኣሜን። ሃሌሉያ። ኩሉ ክብሪ ንዓኻ ይኹን። ኣሜን። ሃሌሉያ። እግዚኣብሔር ይመስገን። ክብርን ምስጋናን ውዳሴን ንኣምላኽና ንልዑል እግዚኣብሔር ይኹን። ካብ ዘለኣለም ንዘለኣለም ሕያው ኮይኑ ኣብ መንበሩ ዝነብር ጎይታና መድሕንና ኢየሱስ ክርስቶስ ክብርን ምስጋናን ውዳሰን ኣምልኾን ንዑ ይኹኖ። እግዚኣብሔር እንደገና ዕድል ስለ ዝሃበና፣ ግዜ ስለ ዝወሰኸልና ስሙ ይኽበር። እግዚኣብሔር ሓያል ኣምላኽ እዩ። ካብ ዘለኣለም ንዘለኣለም ድማ ንሱ ህያው እዩ። እሱ ናይ ፍጥረታት ኩሉ ፈጣሪ፣ ናይ ጎይቶት ኩሉ ጎይታ፣ ካብ ዘለኣለም ንዘለኣለም ይኽበር። እንደገና እግዚኣብሔር ግዜ ስለ ዝሃበና፣ ዕድል ስለ ዝሃበና ስሙ ይኽበር። መንፈስ ቅዱስ ቃሉ ብመንፈስ ክገልጸልና ክንጽሊ ኢና። ሃሌሉያ። ኢየሱስ ክርስቶስ ትማልን ሎምን ህያው ኢኻ። ዝመስለካ የለን፣ ዝወዳደረካ የለን። ክብርን ውዳሰን ኣምልኾን ስግደትን ዝግባኣካ ካብ ዘለኣለም ንዘለኣለም ንስኻ ኢኻ። ኣብ ህያዋንን ኣብ ሙታንን ማእኸል ሙሉእ ስልጣን ዘለካ፣ ኣብ ሰማይን ኣብ ምድርን ክብሪ ትወስድ ንስኻ ኢኻ እሞ ክበር ተመስገን። ናይ ፍጥረታት ኩሉ ፈጣሪ፣ ናይ ጎይቶት ኩሉ ጎይታ፣ ካብ ዘለኣለም ንዘለኣለም ክብርን ውዳሰ ዝግባኣካ ንስኻ ኢኻ። ንጸልማት ብብርሃን ትትክኦ፣ ንሞት ብህይወት ትስዕሮ እስኻ ኢኻ እሞ ክብሪ ንህበካ ኣለና። የሱስ ክርስቶስ ካብ ዘለኣለም ንዘለኣለም ክበር። መንፈስካን ሓይልኻን ጸጋኻን ክብርኻን ኣብ ማእኸልና ብምልኣት ይፍሰስ። እቲ ህያውን ዘለኣለማውን ዝኾነ ቃልካ ብመንፈስ ቅዱስ ኣብ ማእኸልና ይብራህ። እቲ ንህይወት ዝኸውን ቃልካ፣ እቲ ንምልኣት ዝኸውን ቃልካ፣ እቲ ንኽብርኻን ንጸጋኻን ንሓይልኻን ዘዳሉ ቃልካ ብመንፈስ ቅዱስ ኣብ ልብና ይብራህ። እቲ ናትካ ዝኾነ ኩሉ ኣብ ህይወትና ይስፈር። እቲ ቃልካ 100፣ 200 የፍሪ። ኦ ጎይታ ኢየሱስ ክርስቶስ፣ ነመስግነካ ኣለና፣ ነኽብረካ ኣለና። ኦ ጎይታ ተባረኽ። ብዛ ምሸት እዚኣ ናይ ቃልካ ብርሃን ብመንፈስ ቅዱስ ይገለጽ። እቲ ናትካ ክብርን ሞገስን ይፍሰስ። ብዘይ ብኣኻ ዝኸውን ነገር የለን እሞ፣ ናትካ ህላወን ናትካ መንፈስን ብምልኣት ኣብ ማእኸልና ይገለጽ። እቲ ናትካ ክብሪ፣ እቲ ናትካ ሞገስ፣ እቲ ናትካ ጸጋ ጥራይ እዩ ናይ ሰብ ልቢ ክትንክፍ ዝኽእል። ቅዱስ መንፈስ ቅዱስ ኣብ ማእኸልና ብኽብሪ ተመላለስ። ንኢየሱስ ክርስቶስ ብኽብርን ብሞገስን ኣብ ህይወትና፣ ኣብ ነባብሮ ኩልና፣ ኣብ መነባብሮና ኩሉ እስኻ ክተኽብሮ ንጽሊ ኣለና። ህይወትናን ዘመንናን ኩሉ ንዓኻ ኣሕሊፍና ንህበካ ኣለና። ቅዱስ ቃልካ ብምልኣት ይገለጽ። ብክቡር ወድኻ ብኢየሱስ ክርስቶስ ስም ኣሜን። እግዚኣብሔር ይመስገን። ሎም ምሸት ካብ ማቴዎስ ወንጌል ካብ ምዕራፍ 5 ካብ 13 ክሳብ 16 ዘሎ ክፍሊ ኢና ንርኢ። ምስኡ ድማ ተዛማድን ተተሓሓዝን ዝኾነ ጥቕስታት ክንርኢ ኢና። እዚ ክፍሊ እዚ ናይ ማቴዎስ ወንጌል ምዕራፍ 5 ካብ 13 ክሳብ 16 ዘሎ ክፍሊ፣ ኣብ ማርቆስ 9 ምዕራፍ 9 ቁጽሪ 50 ንረኽቦ ኢና። ሉቃስ ምዕራፍ 14 ካብ 34 ክሳብ 35 ክንረኽቦ ንኽእል ኢና። ተዛማዲ ክፍልታት እዩ። ጎይታና ኢየሱስ ክርስቶስ እቲ ብዛዕባ ትምህርቲ ብጽዕና ዘምሃረሉ ክፍሊ እዩ። ጎይታና ኢየሱስ ክርስቶስ ብስጋ ኣብ ዝተመላለሰሉ ወርሓት ንደቀ መዛሙርቱ ይኹን ንቶም ህዝቢ ዘምሃሮ ትምህርቲ እዩ። ኣብ ቁጽሪ 1 እንታይ ይብል? ብዙሕ ህዝቢ ምስ ረኣየ፣ ምዕራፍ 5 ቁጽሪ 1፣ ብዙሕ ህዝቢ ምስ ረኣየ ናብ እምባ ደየበ። ምስ ተቐመጠ ኸኣ ደቀ መዛሙርቱ ናብኡ ቀረቡ። ከምዚ እናበለ ድማ ከምህሮም ጀመረ እንዳበለ ይዛረብ። የሱስ ክርስቶስ ኣብ እምባ ደይቡ ዘምሃሮ ትምህርቲ እዩ እዚ ትምህርቲ እዚ። ጎይታና መድሕና ኢየሱስ ክርስቶስ ካብቲ ዓበይቲ ክፍልታት ካብ ዘምሃሮ ሓደ እዚ ክፍሊ እዩ። የሱስ ክርስቶስ ኣብ ዝነበረሉ ግዜ ኣተኩርኡ ኣብ ትእምርትን ተኣምራትን ጥራይ ኣይነበረን። ትምህርቲ ድማ የምህሮም ነይሩ። ንህይወት ዝኸውን ትምህርትታት ብዛዕባ መንግስቲ ኣምላኽ፣ ብዛዕባ ብመንፈስ ድኻ ዝኾኑ ሰባት ብፁዓት ከመይ ከም ዝኾኑ፣ ዝሓዝኑ ከም ዝጸናንዑ፣ ምጽንናዕ ክረኽቡ ከም ዝኾኑ፣ ለዋሃት ንምድሪ ከም ዝወርስዋ፣ ንጽድቂ ዝጠምዩን ዝጸምኡን ክጸግቡ ከም ዝኾነ፣ መሓርቲ ምሕረት ከም ዝረኽቡ፣ ንጹሃት ልቢ ንኣምላኽ ክርእይዎ እዮም፣ ገበርቲ ሰላም ውሉድ ኣምላኽ ክበሃሉ እዮም ድማ እንዳበለ የሱስ ክርስቶስ ደጊሙ ደጋጊሙ እዚ ትምህርቲ የምህሮም ነይሩ። ጎይታና መድሕና ኢየሱስ ክርስቶስ ብዛዕባ እቲ ሰናይ ነገር እዩ ደጋጊሙ እንታይ ክገብሩ ከም ዘለዎም ምስቲ መንግስቲ ኣምላኽ ኣተሓሒዙ ዝነግሮም ዝነበረ። ምስዚ ክፍሊ እዚ ተተሓሒዙ ብዛዕባ ምሳሌ ጨውን ብርሃንን ዝተዛረቦ ክፍሊ ድማ ኣሎ። ብምሳሌ ዝተዛረቦ ብዛዕባ ጨውን ብዛዕባ ብርሃንን፣ ብናይ ብርሃን ተምሳሌትን ብናይ ጨው ተምሳሌትን ዝተዛረቦ ንዑ ክፍሊ ኢና ንርኢ። ካብ ቁጽሪ 13 ክሳብ 15 ዘሎ ክፍሊ እንታይ ይብል? ንስኻትኩም ንምድሪ ጨው ኢኹም። ጨው መቐረቱ እንተጠፍአኸ ብምንታይ ይምቅር? ንደገ ተደርብዩ ብሰብ ክርገጽ እንተዘይኮይኑስ ዝጠቅም የብሉን። ንስኻትኩም ንዓለም ብርሃን ኢኹም። ኣብ እምባ ዘላ ከተማ ክትክወል ኣይከኣላን እዩ። መብራህቲ ኣብ ቤት ንዘሎ ኩሉ ምእንቲ ከብርህ ኣብ በሪኽ መቐመጢ ተንብሮ እምበር ኣብ ትሕቲ ኸፈር ክተንብሮ ኣይተብርሆን ኢኻ። ከምኡ ኸኣ ነቲ ጽቡቕ ግብርኹም ሪኦም ኣብ ሰማያት ንዘሎ ኣቦኹም ምእንቲ ኸመስግንዎ ብርሃንኩም ኣብ ቅድሚ ሰብ ይብራህ ኢሉ ኢየሱስ ክርስቶስ ይዛረብ። ኢየሱስ ክርስቶስ ብጨውን ብብርሃንን ምሳሌ እዩ ተዛሪብዎ። ጨው ጣዕሙ ተስኢኑ ክድርበ እዩ ንደገ፣ ሰብ እምኒ እዩ ኢሎም ክድርብይዎ እዮም። ብሰብ እዩ ዝርገጽ፣ ኣብ ምድሪ ዝወድቕ እንዳተረገጸ እዩ ዝነብር። ብዛዕባ ጨው ምሳሌ ክነግሮም ከሎ እዚ ነጊሮም፣ ጨው መቐረቱ ተስኢኑስ ዋላ ሓደ ትርጉም የብሉን። ናይ ጨው ካብ ካልኦት የእማን ዝፈልዮ ሓደ ነገር እዩ፣ መቐረት ስለ ዘለዎ፣ ስለ ዘመቅር። መቐረቱ ግን ተስኢኑ ዋላ ሓደ ትርጉም የብሉን፣ ንደገ ክድርበ እዩ። ስለዚ መቐረት ስለ ዘለዎ እዩ ጨው ብኽብሪ ተታሒዙ ዝቕመጥ እዩ ዝብሎም ዘሎ። ቀጺሉ ዝተዛረቦም ድማ ናይ ዓለም ብርሃን ኢኹም ኢሎም። ብብርሃንን ብጨውን እዮም ተመሲሎም። ንኣመንቲ ከምኡ እዩ መሲልዎም፣ ብጨውን ብብርሃንን። ንስኻትኩም ንዓለም ብርሃን ኢኹም። ኣብ እምባ ዘላ ከተማ ክትክወል ኣይከኣላን እዩ። መብራህቲ ኣብ ቤት ንዘሎ ኩሉ ምእንቲ ከብርህ ኣብ በሪኽ መቐመጢ ተንብሮ እምበር ኣብ ትሕቲ ኸፈር ክተንብሮ ኣይተብርሆን ኢኻ። መብራህቲ ኣብ ቤት ኩሉ ንዘሎ ከብርህ ኣብ በረኽቲ ኢኻ ተቐምጦ እምበር ኣብ ከፈር ኣይተቐምጦን ኢኻ ወይ ብኸፈር ኣይትኽውሎን ኢኻ። ንምንታይ? መብራህቲ ጥቕሙ የብርህ እዩ። ኣብ ቤት ንዘለዉ ኩሉ የብርህ እዩ። ንጸልማት ይቕንጥጦ፣ ብርሃን ይበርህ ኢሉ ብምሳሌ ገይሩ ይነግሮም። ብዛዕባ ብርሃን፣ መብራህቲ ኣብ በረኽቲ ቦታታት እዮም ዝኾኑ። ኣብቲ በረኽቲ ድማ ኮይኖም፣ መብራህቲ ኣብቲ በረኽቲ ቦታታት ተቐሚጦም ኣብ ገዛ ንዘለዉ የብርሁ እንዳበለ ኢየሱስ ክርስቶስ ንቶም ዝሰምዕዎ፣ ንቶም ተምሃሮ ይነግሮም ነይሩ። እዚ ናይ ብርሃንን ናይ ጨውን ምሳለስ እንታይ ማለት እዩ? እዚ ናይ ጨውን ናይ ብርሃንን ምሳለስ ብምንታይ ይትካእ ኢልና ክንሪኦ ከለና፣ ኢየሱስ ክርስቶስ ኣብ ቁጽሪ 16 ከምዚ ኢሉ፣ ከምኡ ኸኣ ነቲ ጽቡቕ ግብርኹም ሪኦም። ጨው ይጠዓም እዩ፣ ጣዕሚ ይልውጥ እዩ፣ ብርሃን ድማ ይረአ እዩ። ስለዚ ከምኡ ኸኣ ነቲ ጽቡቕ ግብርኹም ሪኦም ኣብ ሰማያት ንዘሎ ኣቦኹም ምእንቲ ኸመስግንዎ ብርሃንኩም ኣብ ቅድሚ ሰብ ይብራህ። ብዛዕባ ግብሪ ነጊሮም። ከምኡ ኸኣ ነቲ ጽቡቕ ግብርኹም ሪኦም፣ ጽቡቕ ግብርኹም ሪኦም ነቲ ኣብ ሰማያት ዘሎ ኣቦኹም ከመስግኑ ብርሃንኩም ኣብ ቅድሚ ሰብ ይብራህ። ማለት ሰናይ ግብሪ ከም ብርሃን እዩ ማለት እዩ። ከም ብርሃን ዝረአ እዩ። በዚ ድማ ንኣምላክኩም ከመስግንዎ እዮም እዩ። የሱስ ክርስቶስ ክዛረቦ ዝደልዮ ነገር እንታይ እዩ? ሰናይ ጌርኩም ስልማት ክትቅበሉ ኢኹም ኣይኮነን ኢልዎም። ሰናይ ጌርኩም እዚ ክኾነልኩም እዩ ብግልባጡ ኣይኮነን ኢልዎም። ነቲ ኣብ ሰማያት ዘሎ ኣቦኹም ከመስግንዎ እዮም፣ ምስጋና ከቕርቡሉ እዮም። ብቲ ሰናይ ግብሪ ዝተለዓለስ ንኣምላኽ ክብርን ምስጋና ከቕርቡሉ እዮም። ስለዚ ብርሃንኩም ኣብ ሰብ ኩሉ ይብራህ፣ ማለት ኣብ ሰብ ኩሉ ይብራህ። ኣብ ቅድሚ ሰብ ኩሉ ብርሃንኩም ይብራህ። ብርሃንኩም ሰናይ ግብርኹም እዩ። ሰናይ ግብርኹም ከም ብርሃን እዩ ዝረአይ፣ ንጸልማት ይቕንጥጥ ማለት እዩ። ብርሃንን ጸልማትን ዝብል ኣብ መጽሓፍ ቅዱስ ብዝተፈላለየ ክፍልታት ተጻሒፉ ኣሎ፣ ብብዝሓት ኣብ ወንጌል። ናይ ጸልማት ስራሕ ይብሎ፣ ግብሪ ጸልማት፣ ግብሪ ብርሃን። ግብሪ ብርሃን ንክርስቶስ ክውክል ከሎ፣ ግብሪ ጸልማት ድማ ንዲያብሎስ እዩ ዝውክል። ክልቲኡ ድማ መግለጺኡ፣ ግብሪ ብርሃንም ብሰብ እዩ ዝግለጽ፣ ግብሪ ጸልማትም ብሰብ እዩ ዝግለጽ። መግለጺ ኣለዎ ማለት እዩ። ግብሪ ብርሃን ንእግዚኣብሔር ዘኽብር፣ ንሰባት ዝጠቅም ማለት እዩ። ግብሪ ጸልማት ማለት ድማ ኣንጻር እግዚኣብሔር ዝኸይድ፣ ንሰባት ድማ ዝጎድእ ማለት እዩ። ካልእ ነገር የብሉን። ስለዚ ንሰባት ዝጠቅም ተኾይኑ ግብሪ ብርሃን ወይ ሰናይ ግብሪ ምግባር፣ ሰባት ብቲ ዝኾነሎም ሰናይ ንኣምላኽ የመስግኑ። ብቲ ሰናይ ግብሪ ተደሪኾም ንኣምላኽ ምስጋናን ውዳሴን የቕርቡሉ። ስለዚ ብርሃንኩም ወይ ግብርኹም ኣብ ቅድሚ ሰብ ብምልኣት ይብራህ ኢሉ ኢየሱስ ክርስቶስ ንደቀ መዛሙርቱ። ምስኡ ነይሮም፣ ካልኦት እውን ነይሮም። እዚ ነገር እዚ ይነግሮም ነይሩ። መን? ኢየሱስ ክርስቶስ። ብዙሕ ህዝቢ ምስ ረኣየ ናብ እምባ ደየበ። ምስ ተቐመጠ ኸዓ ደቀ መዛሙርቱ ናብኡ ቀረቡ። ከምዚ እናበለ ድማ ከምህሮም ጀመረ ይብለና። ኢየሱስ ክርስቶስ ኣተኩሮ ገይሩ ዝሰርሓሉ ነገር እንታይ እዩ ተኢልና፣ ኣብ ደቀ መዛሙርቱ እዩ። ኣሕላፋት ዝኾኑ ህዝብታት መጺኦም ይመሃሩ ነይሮም፣ ንክርስቶስ ይስዕብዎ ነይሮም። ኢየሱስ ክርስቶስ ካብ ምምሃርን ካብ ምፍዋስን ኣይቦኾረን፣ ይገብሮ ነይሩ። ግን ኣተኩሮ ሂቡ ዝሰርሓሉ ዝነበረ ሓደ ነገር እንታይ እዩ ተኢልና፣ ኣብቶም 12 ደቀ መዛሙርት እዩ። ኣብቶም 12 ደቀ መዛሙርት ብቓል ጥራይ ዘይኮነስ ብግብሪ ክግለጹ ከም ዘለዎም ኣርጊጹ ይነግሮም ነይሩ። ናቱ ኮንሰርን ንሱ እዩ። ኣብቶም ደቀ መዛሙርት እዩ። ኣብቶም ብዙሓት ኣይነበረን። እቲ ትምህርቲ ንዝተቐበሎ ህይወት ክኾነ ይኽእል እዩ። ግን ኢየሱስ ክርስቶስ ኣብቶም 12 እዩ ኣጽኒዑ ሰሪሑ። ስለዚ ኢየሱስ ክርስቶስ ብጨውን ብብርሃንን ምሳሌ ገይሩ ይዛረቦም ነይሩ። እዚ ዝተዛረበሉ ምኽንያት ንምንታይ እዩ ተኢልና፣ ኢየሱስ ክርስቶስ ናይ ባዕሉ ዝኾነ መንግስቲ ኣካይዳ ስለ ዘለዎ እዩ። ናይ እግዚኣብሔር መንግስቲ ጽድቅን ሰላምን ብመንፈስ ቅዱስ ትኸውን እያ እምበር ብብልዕን ብመስተን ኣይኮነትን። ከምዚ ገይሩ ንክርስቶስ ዝግዛእ ንእግዚኣብሔርን ንሰብን የሐጉስ እዩ። ስለዚ ኢየሱስ ክርስቶስ ብዛዕባ መንግስቲ ኣምላኽ፣ መንግስቲ ኣምላኽ ብብርሃን ትግለጽ ከም ዝኾነት፣ መንግስቲ ኣምላኽ ብሰናይ ትግለጽ ከም ዝኾነት ንደቀ መዛሙርቱ ደጊሙ ደጋጊሙ ይነግሮም ነይሩ። ስለዚ ጎይታና መድሕና ኢየሱስ ክርስቶስ ካብቲ ኣርጊጹ ዝተዛረቦ ዘረባ ሓደ እንታይ እዩ? ብርሃንኩም ኣብ ቅድሚ ሰብ ኩሉ ይብራህ። እቲ ብርሃን ድማ ሰናይ ግብሪ እዩ። ብሰናይ ግብሪ ወይ ብሰናይ ኣካይዳ ተመላለሱ እዩ። ኣበይ? ኣብቲ ማእኸል ህዝቢ፣ ኣብቲ ዝንቀሳቐሱሉ ኩሉ። እዚ ዝበሎ መን እዩ? የሱስ ክርስቶስ እዩ። የሱስ ክርስቶስ ከምኡ ኸዓ ነቲ ጽቡቕ ግብርኹም ሪኦም ኣብ ሰማያት ንዘሎ ኣቦኹም ምእንቲ ኸመስግንዎ ብርሃንኩም ኣብ ቅድሚ ሰብ ይብራህ። ከምኡ ኸዓ ነቲ ጽቡቕ ግብርኹም ሪኦም፣ ጽቡቕ ግብሪ ሪኦም ነቲ ኣብ ሰማያት ዘሎ ኣቦኹም ከመስግንዎ ኣብ ቅድሚ ሰብ ኩሉ ብርሃንኩም ይብራህ። ኣበይ? ኣብ ቅድሚ ሰብ ኩሉ። ኣብ ቅድሚ ሰብ ኩሉ ዝበርህ ብርሃን። እዚ ብርሃን ሰናይ ኣካይዳ እዩ። ሰናይ ክርስትያናዊ ህይወት እዩ እዚ ኣካይዳ እዚ። እዚ ኣካይዳ እዚ ብርግጽ ሃዋርያት ገሊጾሞ እዮም። ኣብ ምድሪ ዘበኖም ነዚ ህይወት እዚ ነይሮሞ እዮም። ዝነበሩሉ ህይወት እዩ። ኣካይድኦም ከምኡ እዩ ዝመስል ነይሩ። ኣረጋግጾም ከምኡ እዩ ነይሩ፣ ከምቲ ክርስቶስ ዝነገሮም። ስለዚ ናይ ክርስትና ህይወት እቲ ሓደ መግለጺኡ እንታይ እዩ ተይልና፣ ሰናይ ኣካይዳ እዚ እዩ፣ ወይ ሰናይ ግብሪ እሱ እዩ። ክርስትና ብጸሎትን ብጥቕስን ብሕልምን ብራእይን ጥራይ ዝግለጽ ህይወት ኣይኮነን። ኣብ ምድሪ ኣብ ባይታ ብኽውንነት ዝግለጽ ህይወት እዩ። ስለዚ ኢየሱስ ክርስቶስ ብዛዕባ ግብሪ ክዛረብ ከሎ፣ "ግብርኹም ሰናይ ይኹን ኣብ ቅድሚ ሰብ ኩሉ።" ነቲ ሰናይ ግብሪ ንምግባር እንደገና ብክርስቶስ ተፈጢርና ይብል መጽሓፍ ቅዱስ ኣብ ኤፌሶን ምዕራፍ 2። ነቲ ሰናይ ግብሪ ንምግባር እንደገና ብክርስቶስ ብመንፈስ ቅዱስ ዳግማይ ተወሊድና። ነቲ ሰናይ ግብሪ ወይ ነቲ ሰናይ ህይወት ንምግላጽ ኣበይ? ኣብዛ ምድሪ እዚኣ ማለት እዩ። ስለዚ ክርስትና ህይወት ብምንታይ ይግለጽ ተይልና፣ ብኣካይዳ እዩ ወይ ደኣ ብሰናይ ግብሪ ዝግለጽ ህይወት እዩ። ክርስትና ብስብከት ወይ ብትምህርቲ ጥራይ ዘይኮነስ፣ ነቲ ትምህርቲ ኣብ ህይወት ብምትግባር ዝግለጽ ህይወት እዩ እምበር፣ ብቓላትን ወይ ብዝተፈላለየ መልክዓቱ ጥራይ ዝግለጽ ኣይኮነን። ስለዚ ክርስትያናዊ ህይወት ናይ ሰናይ ግብሪ መግለጺ እዩ ማለት እዩ። እግዚኣብሔር ይመስገን። ስለዚ ንስኻትኩም ንምድሪ ጨው ኢኹም። ጨው መቐረቱ እንተጠፍአኸ ብምንታይ ይምቅር? ንደገ ተደርብዩ ብሰብ ክርገጽ እንተኾይኑስ ዝጠቅም የብሉን። ንስኻትኩም ንዓለም ብርሃን ኢኹም። ኣብ እምባ ዘላ ከተማ ክትክወል ኣይከኣላን እዩ። መብራህቲ ኣብ ቤት ንዘሎ ኩሉ ምእንቲ ከብርህ ኣብ በሪኽ መቐመጢኡ ተንብሮ እምበር ኣብ ትሕቲ ኸፈር ክተንብሮ ኣይተብርሁን ኢኻ። ከምኡ ኸዓ ነቲ ጽቡቕ ግብርኹም ሪኦም ኣብ ሰማያት ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ። ብርሃንኩም ኣብ ቅድሚ ሰብ ይብራህ። ንምንታይ? ኣብ ሰማያት ንዘሎ ኣቦኹም ከመስግንዎ። ምስጋናን ክብርን ውዳሰን ንኣምላኽ የምጽእ ማለት እዩ። ኣብ ኣማኒ ህይወት ሰናይ ግብሪ ንኣምላኽ ምስጋናን ውዳሴን የምጸሉ ማለት እዩ። ክብርን ውዳሴን የምጸሉ። ኣብ ኣማኒ ህይወት ሰናይ ግብሪ ክበዝሕ ከሎ እንታይ ይኸውን? ንኣምላኽ ክብርን ውዳሰን የምጽኣሉ። ክብርን ውዳሰን ድማ ንእግዚኣብሔር ይኹኑ። እግዚኣብሔር ይመስገን። ስለዚ እቲ ሓደ ዳግማይ ዝተወለድናሉ ብመንፈስ ቅዱስ ሓደ እንታይ እዩ ተኢልና፣ ሰናይ ንምግባር እዩ። ሰናይ ንምግባር ኢና ተወሊድና። ውልድነት ኣምላኽ ዝረኸበ፣ ብመንፈስ ቅዱስ ዝተወለደ፣ ካብ ቃል ሓቂ ክርስቶስ ዝተወለደ ሰናይ ግብሪ ኣብ ህይወቱ ክርከብ ግድን እዩ ማለት እዩ። እቲ ሰናይ ግብሪ ንምንታይ ኣብ ኣመንቲ ህይወት ይርከብ ተኢልና፣ ሓደ እንታይ እዩ? ዳግማይ መንፈስ ቅዱስ ስለ ዝተወለደ፣ ካልእ ትርጉም የብሉን። ስለዚ ደሓነ እዩ ሰናይ ዝገብር እምበር ክድሕን ኣይኮነን። ስለዚ ደሓነ ሰናይ ምግባር ናይ ድሕነቱ ምልክት እዩ። ናይ ድሕነቱ ምልክት እዩ ሰናይ ምግባር። ስለዚ ደሓነ እምበር ክድሕን ኣይኮነን ዝገብር። ስለዚ ደሓነ፣ ካብ ክፍኣት ስለ ዝደሓነ ሰናይ ይገብር። ካብ ጸልማት ስለ ዝደሓነ ብብርሃን ይመላለስ። እሱ እዩ እቲ ሓደ፣ እቲ ዝተተንከፈ ማለት እዩ። እቲ መንፈስ ቅዱስ ዳግም ዝተወለደ ብሰናይ ህይወት ይግለጽ ማለት እዩ። እዚ እዩ እቲ ሓደ ናይ ክርስትና ህይወት ውልደት ማለት እዩ። መንፈስ ቅዱስ ውልደት ዝተወለደ ቦርን ኣጌን ክርስቲያን ዝኾነ እቲ ሓደ እንታይ እዩ? ብሰናይ ኣካይዳን ብሰናይ ግብሪ እዩ ዝግለጽ። ኣበይ? ኣብ ኩሉ ሰብ፣ ኣብ ዝኾነ ቦታ፣ ኣብ ዝኾነ ስፍራ ብሰናይ ኣካይዳ ይግለጽ ማለት እዩ። እምበር ኣብ ሓደ ኮንግሪጌሽን ጥራይ ሰንበት ሰንበት መጺና ንፍጽሞ ኣይኮነን። ኣብ ዝተፈላለየ ቦታታት እቲ ብርሃን ኣዊ ህይወት ይበርህ ማለት እዩ። ብምንታይ? ብሰናይ ግብሪ። ብሰናይ ግብሪ። ብሰናይ ግብሪ ዝተመልአ ህይወት መንፈስ ቅዱስ ዝተወለደ ህይወት እዩ ማለት እዩ። ንምንታይ? ሰናይ ግብሪ ካብ መንፈስ ቅዱስ ዝተወለዱ ህይወት ዘለዎም ሰባት ዝፍልፈል እዩ። እግዚኣብሔር ይመስገን። ከምኡ ኸዓ ነቲ ጽቡቕ ግብርኹም ሪኦም ኣብ ሰማያት ንዘሎ ኣቦኹም ምእንቲ ኸመስግንዎ ብርሃንኩም ኣብ ቅድሚ ሰብ ይብራህ። ብርሃንኩም ኣብ ቅድሚ ሰብ ይብራህ። እቲ ብርሃን ብሰናይ ግብሪ እዩ ዝኸይድ። እግዚኣብሔር ይመስገን። ካብ ሓደ ሓደ ክፍልታት መጽሓፍ ቅዱስ ክርኢ ኢና። ተወሰኽቲ ጥቕስታት ምስ ቁጽሪ 16 ዝተተሓሓዘ ካብኡ ክርኢ ኢና። ቀዳማይ ጴጥሮስ ምዕራፍ 2 ከምዚ ይብል፣ እቶም ከም ገበርቲ እከይ ገይሮም ዝሓምዩኹም ዘለዉ ንሰናይ ግብርኹም ሪኦም በታ መዓልቲ ሓተታ ንኣምላኽ ምእንቲ ኸመስግንዎ ኣብ ማእኸል ኣህዛብ ኣካይዳኹም ኣጸብቑ ይብል። እዚ ሃዋርያው ጴጥሮስ ኣብ ቀዳማይ ጴጥሮስ ምዕራፍ 2 ቁጽሪ 12 እንታይ ይብል? እቶም ከም ገበርቲ እከይ ገይሮም ዝሓምዩኹም ዘለዉ ንሰናይ ግብርኹም ሪኦም በታ መዓልቲ ሓተታ ንኣምላኽ ምእንቲ ኸመስግንዎ ኣብ ማእኸል ኣህዛብ ኣካይዳኹም ኣጸብቑ። ኣህዛብ፣ ህዝብን ኣህዛብን ኣካይዳኹም ኣጸብቑ እንዳበለ ጴጥሮስ ኣብ ቀዳማይ ጴጥሮስ ይዛረብ። ዮሃንስ ወንጌል ምዕራፍ 15 ቁጽሪ 8፣ ብዙሕ ፍረ እንተፈረኹም ኣቦይ ብዚ ይኸብር፣ ደቀ መዛሙርተይ እውን ክትኮኑ ኢኹም። እንታይ ማለት እዩ? ብዙሕ ፍረ እንተፍሪኹም፣ ሰናይ ፍረ፣ ብዙሕ ፍረ እንተፍሪኹም ኣቦይ ብዚ ይኸብር፣ ደቀ መዛሙርተይ እውን ክትኮኑ ኢኹም። ዮሃንስ ወንጌል ምዕራፍ 15 ቁጽሪ 8ን ማቴዎስ ወንጌል ምዕራፍ 5 ቁጽሪ 16ን፣ ከምኡ ኸዓ ነቲ ጽቡቕ ግብርኹም ሪኦም ኣብ ሰማያት ንዘሎ ኣቦኹም ምእንቲ ኸመስግንዎ ብርሃንኩም ኣብ ቅድሚ ሰብ ይብራህ። እንደገና ኣብ ዮሃንስ ወንጌል 15 ቁጽሪ 8፣ ብዙሕ ፍረ እንተፍረኹም ኣቦይ ብዚ ይኸብር፣ ደቀ መዛሙርተይ እውን ትኾኑ ኢኹም። ትኾኑ ኢኹም። ስለዚ ደቀ መዘምርነት ብፍረ ዝግለጽ ህይወት ማለት እዩ። ብፍረ ዝግለጽ ህይወት እዩ። ብሰናይ ኣካይዳን ብሰናይ ግብርን ዝግለጽ ህይወት እዩ ማለት እዩ። የሱስ ክርስቶስ ብዛዕባ ፍረ እዩ ተዛሪቡ። ፍረ እንተፍሪኹም፣ እቲ ሰናይ ፍረ ዘብቁል ሰብ፣ እቲ ሰናይ ፍረ ዝጠጥሐ ፍረ ዘለዎ እሱ ንመን? ደቀ መዛሙርተይ ክትኮኑ ኢኹም። ፍረ ዘየፍሪ ግን ደቀ መዝሙር ክኸውን ኣይክእልን ማለት እዩ። እሱ እንታይ ማለት እዩ? እቲ ፍረ፣ እቲ ዘርኢ ኣብ ውሽጡ ኣይበቆለን ማለት እዩ። ብዝተፈላለየ ነገር ተሓኒቑ ኣሎ ወይ ተዘሪኡ ብዝተፈላለየ ነገራት ተሓኒቑ ኣሎ፣ ከምቲ ዝነግረና ማለት እዩ። ፍረ ምፍራይ ግድን እዩ ማለት እዩ ኣብ ክርስትና ዓለም ማለት እዩ። ቀዳማይ ዮሃንስ ምዕራፍ 1 ቁጽሪ 5 ከምዚ ይብል፣ እግዚኣብሔር ብርሃን ምዃኑ ኣብኡ ኸዓ ሓንቲ እኳ ጸልማት ከም ዘይብሉን እታ ካብኡ ዝሰማዕናያ ንዓኻትኩም እውን እንነግራ ዘለና መልእኽቲ እዚኣ እያ። ምስኡ ሕብረት ኣለና ኢልናስ ኣብ ጸልማት እንተተመላለስና ንሱ ሓቂ እውን ኣይንገብር ኢና ዘለና። ንሕሱ ሓቂ እውን ኣይንገብር ኢና ዘለና። ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግና ነንሕድሕድና ሕብረት ኣለና። ደም የሱስ ክርስቶስ ወዱ እውን ካብ ኩሉ ሓጢኣት የንጽህ እዩ። ዮሃንስ ኣብዚ ዝብለና ዘሎ እንታይ እዩ? ንሱ ብብርሃን ከም ዘሎ ንሕና ድማ ብብርሃን ክንመላለስ ኣለና። ኣካይዳና ብብርሃን ክኸውን ኣለዎ፣ ማለት ብሰናይ ግብርን ኣካይዳን ክኸውን ኣለዎ እንዳበለ እዩ ዝነግረና ዘሎ። ጸልማት ምስኡ ሕብረት ኣለና ኢልናስ ኣብ ጸልማት እንተተመላለስና ንሱ ንሕሱ ሓቂ እውን ኣይንገብር ኢና ዘለና። ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግና ነንሕድሕድና ሕብረት ኣሎና። ደም ኢየሱስ ክርስቶስ ወዲ እውን ካብ ኩሉ ሓጢኣት የንጽህ እዩ ኢሉ። እዚ ማለት እንታይ ማለት እዩ? ደም ኢየሱስ ክርስቶስ ካብ ሓጢኣት ኩሉ የንጽህ እዩ። ሓጢኣት የብልና እንተኢልናስ ንሕሱ ኣለና፣ ንጋገ ኣለና፣ ጌጋ ኣለና። ስለዚ እቲ ዝወደቐ ብንስሓ ተመሊሱ እንደገና ሪስቶር ኮይኑ ምስ ጎይታ ዘለዎ ሕብረት ይሓድስ፣ ሕብረትና እውን ብኡ ዝጽገን እዩ ዝብል ዘሎ። ቀዳማይ ጴጥሮስ ምዕራፍ 3 16 ክሳብ 17፣ ፍቓድ ኣምላኽ ከምዚ እንተ ደልዩስ ካብ እከይ እናገበርኩምስ ሰናይ እናገበርኩም ሓሳረ መከራ ክትጸግቡ ይሕሸኩም እዩ እሞ፣ እቶም ነቲ ብክርስቶስ ዝኸውን ሰናይ ኣካይዳኹም ዝጸርፉ በቲ ዝሓሚኹም ምእንቲ ክሓፍሩ ሰናይ ሕልና ይሃልኹም ኢሉ። እንታይ ማለት እዩ? ይጸርፍዎም እዮም ነይሮም። ቀዳማይ ጴጥሮስ ክንሪኦ ከለና፣ ቀዳማይ ጴጥሮስ ካብ መረበቶም ንዝተፈናቐሉ፣ ካብ ቤት ንብረቶም ንዝተመዛበሉ ኣመንቲ ዝተጻሓፈ መልእኽቲ እዩ። ብክርስትና እምነቶምን ህይወቶምን ዝተፈላለየ ኣደራዕ ይወርዶም ነይሩ። ነዚ ኣደራዕ ብኸመይ ክመልስዎ ከም ዘለዎም ጴጥሮስ ይመኽሮም ነይሩ። ኣብቲ ግዜ እቲ ዝወረዶም ነገር ብጣዕሚ ኣሰቃቂ እዩ። ተበታቲኖም እዮም ነይሮም። ስድራ ተበታቲኑ፣ ዝተፈላለየ ምብትታናት ነይሩ፣ ብእምነቶም ዝተላዓለ ማለት እዩ። ብኻልእ ኣይኮነን፣ ብእምነቶም እዩ። ወይ ከም ክፉእ ገበርቲ ወይ ከም ላቡ ወይ ከም ዓመፅቲ ወይ ከም ሰረቕቲ ኮይኖም ኣይኮኑን መከራ ተቐቢሎም። ብዛዕባ ክርስቶስ እዮም ተቐቢሎም እቲ መከራ። ካልእ ዋላ ሓደ ጥር ትብል ነገር ኣይነበራን፣ ትውሰኻ ነገር ኣይነበረትን። ስለዚ እንታይ ኢልዎም? ፍቓድ ኣምላኽ ከምዚ እንተደልዩስ ካብ እከይ እናገበርኩምሲ ሰናይ እናገበርኩም ሓሳረ መከራ ክትጸግቡ ይሕሸኩም እዩ እሞ፣ እቶም ነቲ ብክርስቶስ ዝኸውን ሰናይ ኣካይዳኹም ክጸርፉ በቲ ዝሓሚኹም ምእንቲ ክሓፍሩ ሰናይ ሕልና ይሃልኹም። እወ፣ ብሰናይ ኣካይዳ እስኻትኩም እከይ እንዳገበርኩም መከራ ካብ ትቕበሉ፣ ሰናይ እንዳገበርኩም መከራ ተትቕበሉ ይሕሸኩም። እግዚኣብሔር ከም ዝተደልዩ ይኹን። ክፉእ ጌርኩም ሓሳረ መከራ ካብ ትጸግቡ፣ ሰናይ እንዳገበርኩም ሓሳረ መከራ ተትጸግቡ እግዚኣብሔር ከም ዝተደልዩ ይኹን። ከምዚ ግን ክትሓልፉ ከለኹም፣ በዚ መገዲ እዚ ክትከዱ ከለኹም፣ በቲ ዝሓሚኹም፣ በቲ ዝጸርፍኹም ምእንቲ ክሓፍሩስ ሰናይ ሕልና ይሃልኹም። ማለት ሰናይ ሕልና ንበዓል መን? ሰናይስ ነገር፣ ሰናይ ዝኾነ ነገርስ ንኹሉ የሐጉሶ ድዩ? ኣየሐጉሶን። ሰናይ ዝኾነ ነገርስ ንሰባት ኩሉ ከሐጉሶም ይኽእል ድዩ? ኣየሐጉሶምን። ኣንጻር እቲ ሰናይ ነገር ድማ ይትስኡ እዮም ሰባት። ኣንጻር እቲ ቁኑዕ ዝኾነ መገዲ፣ ኣንጻር እቲ ቁኑዕ ዝኾነ ህይወት ይትስኡ እዮም። ንዚኣቶም ግን ከመይ ዓይነት ግብረ መልሲ ትህቦም እዩ? ምእንቲ ክሓፍሩስ ሰናይ ሕልና ይሃልኹም። ብሰናይ ሕልና ምለሱሎም። ሕልናኹም ክበላሾ የብሉን። ሰናይ እንዳገበርኩም ሓሳረ መከራ ክትቅበሉ ከለኹም፣ ክፉኣት ክፍኣት ከፍሱ ከለዉ፣ ካብቲ ሰናይ ነገር ክትዝንብሉ የብልኩምን። ሰናይ ሕልና ይሃልኹም። ሰብ ሰናይ ሕልና ተሃልይዎ ጥራይ እዩ። ሰናይ ሕልና ምሕላው ተኽኢሉ ጥራይ እዩ ሰናይ እንዳገበረ ክቕጽል ዝኽእል። ሰናይ እንዳገበረ ክቕጽል ዝኽእል። ስለዚ ሰናይ ሕልና ይሃልኹም፣ ሰናይ ልቦና ይሃልኹም። ንምንታይ? ፍቓድ ኣምላኽ ከምዚ እንተደልዩስ፣ ካብ እከይ እናገበርኩም፣ ምስ ሰናይ እናገበርኩም ሓሳረ መከራ ክትጸግቡ ይሕሸኩም። ሰናይ እንዳገበርኩም ሓሳረ መከራ ተትጸግቡ ይሕሸኩም እዩ እሞ፣ እቶም ነቲ ብክርስቶስ ዝኸውን ሰናይ ኣካይዳኹም ዝጸርፉ፣ በቲ ዝሓሚኹም ምእንቲ ክሓፍሩ ሰናይ ሕልና ይሃልኹም። ናይ ሰናይ ሕልና ሕቶ እዩ ማለት እዩ። በቲ ሰናይ ኣካይዳ ጸኒዑ ንምንባር ናይ ሰናይ ሕልና ጉዳይ እዩ። ሕልና ዝበላሾ ነገር እዩ፣ ይበላሾ እዩ። ሃዋርያው ጳውሎስ ደጋጊሙ ኣብ ቀዳማይ ጢሞቴዎስ ብዛዕባ ሕሊና ተዛሪቡ እዩ። ንጢሞቴዎስ ክመህሮ ከሎ እምነትን ሰናይ ሕልናን ይሃልኻ። ብዘይ ሰናይ ሕልና ክርስትያናዊ ህይወት የለን ማለት እዩ። ክፉእ ሕልና ክፉእ እዩ ዝገብር፣ ይሕልን። ክፉእ ንኽገብር ይሕልን። ክፉእ ሕልና ክፉእ ንኽገብር እዩ ዝሕልን። ሰናይ ሕልና ሰናይ ንኽገብር እዩ ዝሕልን። ሓሊኑ እዩ ዝገብር። ስለዚ እቲ ሰናይ ይኹን እቲ ክፉእ ኣብ ሰብ ሕልና ዝተመርኮዘ እዩ። ምርኩዙ ናይ ሰብ ሕልና እዩ። ስለዚ ሰናይ ሕልና ይሃልኹም። በቲ ትሓልፍዎ መገዲ ሰናይ እንዳገበርኩም፣ ብብርሃን እንዳተመላለስኩም ክትከዱ ከለኹም፣ ንእግዚኣብሔር ዘመስግኑ ሰባት ጥራይ ዘይኮኑስ፣ ነቲ ሰናይ ድማ ዝቃወሙ ሰባት ይትስኡ እዮም። ስለዚ ሰናይ ካብ ምግባር ኣይትብኮሩ። ሰናይ እንዳገበርኩም ሓሳረ መከራ ተትጸግቡ ይሕሸኩም፣ ክፉእ እንዳገበርኩም ሓሳረ መከራ ካብ ትጸግቡ ኢሉ ይነግሮም። ጴጥሮስ ነቶም ብእምነቶም ንዝተሰደዱ፣ ነቶም ብእምነቶም ፋሕፋሕ ዝበሉ፣ ነቶም ብእምነቶም ናብርኦም ዝተመዛበለ፣ ነቶም ብእምነቶም ቤት ንብረቶም ዝሰኣኑ፣ ንዓታቶም ብእምነቶም ህይወቶም ዝሰኣኑ፣ ነቶም ዝተረፉት ከጸናንዖም ከሎ ብኸምዚ መገዲ እዩ ዘጸናንዖም ዘሎ። ፍቓድ ኣምላኽ ከምዚ እንተደልዩስ፣ ካብ እከይ እናገበርኩምስ ሰናይ እናገበርኩም ሓሳረ መከራ ክትጸግቡ ይሕሸኩም እዩ እሞ፣ እቶም ነቲ ብክርስቶስ ዝኸውን ሰናይ ኣካይዳኹም ዝጸርፉ በቲ ዝሓሚኹም ምእንቲ ኽሓፍሩ ሰናይ ሕልና ይሃልኹም። እቶም ተጻረፍቲ፣ እቶም ዝሓምዩ ምእንታን ክሓፍሩስ ብሰናይ ኣካይዳ ተመላለሱ። እሱ እቲ መገዲ። ሰናይ ሕልና ይሃልኹም። እምነትን ሰናይ ሕልናን ይሃልኹም። ቀዳማይ ጴጥሮስ ምዕራፍ 4 ካብ 14፣ ምእንቲ ስም ክርስቶስ እንተተጸረፍኩም፣ እቲ ናይ ክብርን ናይ ኣምላኽን መንፈስ ኣባኻትኩም ይሓድር እዩ እሞ ብፁዓን ኢኹም። እወ፣ ምእንቲ ስም ክርስቶስ እንተ ተጸረፍኩም፣ እቲ ናይ ክብሪ ናይ ኣምላኽ መንፈስ ኣባኻትኩም ይሕደር፣ ይሓድር እዩ እሞ ብፁዓን ኢኹም። ስለዚ እንታይ ማለት እዩ? ብዛዕባ ክርስቶስ ወይም ብዛዕባ ሰናይ ኣካይዳ ዝንቀፍ፣ ብዛዕባ ሰናይ ኣካይዳ ዝጽረፍ ማለት ብዛዕባ ክርስቶስ እዩ ዝጽረፍ ዘሎ ማለት እዩ። ብዛዕባ ስም ክርስቶስ እዩ ዝጽረፍ ዘሎ። ብዛዕባ ስም ክርስቶስ እዩ ሓሳረ መከራ ዝወርዶ ዘሎ። ስለዚ ናይ ክብሪ መንፈስ ክዓርፎ እዩ። ናይ ክርስቶስ መንፈስ ኣብ ልዕሊኡ ክመጽእ እዩ። ንምንታይ ይመጽእ ተይልና፣ ከጸናንዖ፣ ከበርትዖ። እወ፣ መንፈስ ኣምላኽ ኣብቲ ሓቀኛ ነገር እዩ ዝመጽእ። ብትኽክል በቲ ናይ ክርስቶስ መገዲ፣ በቲ ሰናይ ኣካይዳ፣ ብዛዕባ ሽሙ ዝንቀፉን ዝጽረፉን ኣባታቶም ይመጽእ እዩ። ንምንታይ? ከጸናንዖም፣ ከበርትዖም። ንሰባኺ ጥራይ ኣይኮነን መንፈስ ቅዱስ ዝመጽእ፣ ንዘማሪ ጥራይ ኣይኮነን መንፈስ ቅዱስ፣ ወይ ንነቢይ ጥራይ ኣይኮነን። ነቲ ብክርስቶስ ኢየሱስ ከም ፍቓድ ኣምላኽ ሓሳረ መከራ እንዳጸገበ ዝኸይድ ኣማኒ፣ ኣብኡ ናይ ክብሪ መንፈስ ይመጽእ እዩ። ከም ፍቓድ ኣምላኽ መከራ እንዳተቐበለ ዝኸይድ ኣማኒ፣ ኣብኡ ናይ ክብሪ መንፈስ፣ ዘጸናንዕ መንፈስ፣ ናይ ሓይሊ መንፈስ ኣብኡ ይመጽእ። እንደገና ብሰናይ ሕልና ነቲ ሰናይ ክገብር የተሳስኦ ማለት እዩ። የተስኦ። እግዚኣብሔር ይመስገን። ምእንቲ ስም ክርስቶስ እንተተጸረፍኩም፣ እቲ ናይ ክብርን ኣምላኽ መንፈስ ኣባኻትኩም ይሓድር እዩ እሞ ብፁዓን ኢኹም። መንፈስ ቅዱስ ብምልኣት ናባኻትኩም ይመጽእ ማለት እዩ። ብዛዕባ መን? ብዛዕባ ስም ክርስቶስ ማለት ብሰናይ ኣካይዳን ብሰናይ ግብርን ነቐፋን ውርደትን ይመጽእ እዩ ማለት እዩ። እግዚኣብሔር ግን ነቲ ነቐፌታን ውርደትን ድማ ብመንፈስ ቅዱስ እንዳጸናንዐ ንቕድሚት ይወስደካ ወይ ይወስደኪ ማለት እዩ። ማለት ብሰናይ ኣካይዳ፣ ነቲ ሰናይ ኣካይዳ ዝቃወሙ፣ ነቲ ሰናይ ህይወት ዝቃወሙ ኣለዉ። ንኣምላኽ ጥራይ ዘመስግኑ ሰባት ጥራሕ የለውን። ክልተ እዮም፣ ዘመስግኑ ኣለዉ፣ ዝቃወሙ ኣለዉ። ስለዚ ብሰናይ ኣካይዳን ብሰናይ ግብርን ብሰናይ ሕልናን ንቕድሚት ምኻድ ሰናይ ነገር እዩ። እግዚኣብሔር ይመስገን። ካልኣይ ተሰሎንቄ ምዕራፍ 1 ካብ ቁጽሪ 9 ክሳብ 10። እቲ ኣባኻትኩም ዝመስከርናዮ ምስክር ተኣሚኑ እዩ እሞ፣ የሱስ በታ መዓልቲ እቲኣ ኣብ ቅዱሳኑ ክኸብር፣ ኣብቶም ዝኣምኑ ክግረምን ምስ መጸ፣ ንሳቶም መቕጻዕቲ ናይ ዘለኣለም ጥፍኣት ካብ ቅድሚ ጐይታና ክብርን ስልጣኑን ርሒቖም ክቕጽዑ እዮም። ከም መጠን ጸጋ ኣምላኽናን ጐይታና የሱስ ክርስቶስን ስም ጐይታና የሱስ ኣባኻትኩም ምእንቲ ክኸብር፣ ንስኻትኩም እውን ብኡ ክትከብሩ፣ ኣምላኽና ነዛ ጽዋዕ እዚኣ ብቑዓት ምእንቲ ክቖጽረኩም፣ ብሓይሊ እውን ኩሉ ሰናይ ስምረትን ግብርን እምነትን ክፍጽም ብዛዕባኹም ኩሉ ሳዕ ንልምን ኣለና ይብል። ተሰሎንቄ ሰባት ድማ ሃዋርያ ጳውሎስ እዚ ይብሎም ኣሎ። እቲ ኣባኻትኩም ዝመስከርናዮ ምስክር ተኣሚኑ እዩ እሞ፣ የሱስ በታ መዓልቲ እቲኣ ኣብ ቅዱሳኑ ክኸብር፣ ኣብቶም ዝኣምኑ ክግረምን ምስ መጸ፣ ንሳቶም ብመቕጻዕቲ ናይ ዘለኣለም ጥፍኣት ካብ ቅድሚ ጐይታና ክብሪ ስልጣኑ ርሒቖም ክቕጽዑ እዮም። እቶም ሓሳረ መከራ ዘውርዱ ማለት እዩ። ክቕጽዑ እዮም። ንቶም ብሰናይ ኣካይዳ ዝኸዱ ሓሳረ መከራ ዘጽግብዎም በዓል እሳቶም ኣብቲ መወዳእታ መዓልትስ ኣለዎም ቦታ። ካብ ጐይታ ክብሩን ስልጣኑን መንግስቱን ርሒቖም ብዘለኣለም ቅጽዓት ክቕጽዑ እዮም። እስኻትኩም ግን እታ ኣባኻትኩም ዝመስከርናያ ምስክር ተኣሚና እያ እሞ ኣብኣ ተኣሚንኩም ንበሩ። እሳ ተድሕን እምነት። ከም መጠን ጸጋ ኣምላኽናን ጐይታና ኢየሱስ ክርስቶስ ስም ጐይታና የሱስ ኣባኻትኩም ምእንቲ ክኸብር፣ ንስኻትኩም እውን ብኡ ክትከብሩ፣ ኣምላኽና ነዛ ጽዋዕ እዚኣ ብቑዓት ምእንቲ ክቖጽረኩም፣ ብሓይሊ እውን ኩሉ ሰናይ ስምረትን ግብሪ እምነትን ክፍጽም ብዛዕባኹም ኩሉ ሳዕ ንልምን ኣለና። ጳውሎስ ድማ እግዚኣብሔር ብክርስቶስ ኢየሱስ ሰናይ ተግባራቱን ክብሩን ምእንቲ ክፍጽም ብዛዕባኦም ድማ ይጽልዩሎም፣ ንቶም ኣመንቲ ማለት እዩ፣ ንቶም ሓሳረ መከራ ዝጸግቡ፣ ንቶም ብትን ብትን ዝድፍኡ፣ ንቶም ብትን ብትን መከራ ዝጸግቡ ማለት እዩ። ኣብ እምነቶም ጸኒዖም ክነብሩ ይጽልዩሎም። ስለዚ ሰናይ ግብርን ሰናይ ኣካይዳን ተጻባእ ኣለዎ ማለት እዩ። እዚ ማለት እንታይ ማለት እዩ? ንኣምላኽ ጥራይ ዘመስግኑ መን እዮም? ንኣምላኽስ ብቲ ንኣምላኽ ሰናይ ነገር ዝበሳጨውን ዝሓርቁስ በዓል መን እዮም? እዚ ኢና ክነለልዮ ዘለና። ኩሉ ሰናይ ነገር የሐጉሶ ማለት ኣይኮነን። ሰናይ ነገር ኩሉ የሐጉሶ ማለት ኣይከኣልን እዩ። ስለዚ እቲ ሰናይ ዘበለ ግን ማንም ከጥፍኦ ኣይክእልን እዩ። ንሰናይ ነገር ክቃወምዎ ይኽእሉ ይኾኑ እምበር ከጥፍእዎ ኣይክእሉን እዮም። ሰናይ ነገር ኣይጠፍእን እዩ። ሰናይ ነገር ናይ ባዕሉ ህይወት ኣለዎ። ክፉእ ነገር ናይ ባዕሉ ህይወት ኣለዎ። ሰናይ ነገር ህያው እንዳኾነ እዩ ዝነብር፣ ክፉእ ነገር ግን ሞይቱ መሽሚሹ እዩ ዝተርፍ። ክፍኣት ሞይቱ መሽሚሹ እዩ ዝተርፍ። ዓመፃ ሞይቱ መሽሚሹ እዩ ዝተርፍ። ሰናይ ህይወት ግን ንዘለኣለም ብፍረ ይነብር። ኣብ ፊልጵስዩስ ምዕራፍ 2 ከምዚ ይብል፣ ካብ 14 ክሳብ 16፣ ንኸንቱ ከም ዘይጎየኹ ወይስ ንኸንቱ ከም ዘይጸዓርኩ፣ ነቲ ቃል ህይወት ሒዝኩም በታ መዓልቲ ክርስቶስን ንትምክሕተይ ምእንቲ ክትኮኑ፣ ኣብ ማእኸል እዚ ቄናን ጠዋይን ወለዶ እዚ መንቅብ ዘይብሎምን ግሩሃትን ሕፍቲ ዘይብሎም ውሉድ ኣምላኽ ኮይንኩም፣ ከም ብርሃናት ኣብ ዓለም እትበርሁ ምእንቲ ክትኮኑ፣ ንኹሉ ብዘይ ምጉርምራምን ብዘይ ውልውልን ግበርዎ ኢሉ። ኣብቲ ትነብርዎ ወለዶ ማእኸልስ ኣካይዳኹም፣ ኣብቲ ዘለኹሞስ ነቲ ቃል ህይወት ሒዝኩም በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ፣ ኣብ ማእኸል እዚ ቄናን ጠዋይን ወለዶ እዚ መንቅብ ዘይብሎምን ግሩሃትን ሕፍቲ ዘይብሎምን ውሉድ ኣምላኽ ኮይንኩም፣ ከም ብርሃናት ኣብ ዓለም እትበርሁ ምእንቲ ክትኮኑ፣ ንኹሉ ብዘይ ምጉርምራም ብዘይ ውልውል ግበርዎ ኢሉ። ሃዋርያ ጳውሎስ ብዛዕባ እታ ናይ ክርስቶስ መዓልቲ እንዳሓሰበ እዩ ዝዛረብ። ሓንቲ መዓልቲ ኣላ፣ እወ፣ ክርስቶስ ዝግለጸላ ሓንቲ መዓልቲ ኣላ፣ እታ መዓልቲ እቲኣ ኣላ። ስለዚስ ኣብዚ ቄናን ወለዶ ነቲ ቃል ህይወት ሒዝኩም በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ እዩ ዝብል። ነቲ ቃል ህይወት ሒዝኩም በታ መዓልቲ እቲኣ፣ በታ ክርስቶስ ዝግለጸላ መዓልቲ እቲኣስ ንትምክሕቲ ክትኮኑኒ ኢኹም። ፍረይ ሒዘስ ክቐርብ እዩ። ሕፍቲ ዘይብልኩም ኮይንኩም ኣብኡ ክትርከቡ። ጳውሎስ ብዛዕባ ሰናይ ምግባርን ክዛረብ ከሎ ውጽኢቱን ወይ እቲ ግብረ መልሲ ኣብዚ ክትቀበልዎ ዓይነት ኣይኮነን ዝዛረብ። በታ መዓልቲ እቲኣ እዩ ዝብል። በታ መዓልቲ እቲኣ እቶም ሰናይ ገበርትን እቶም እከይ ገበርትን ኩሎም እቲ ብርሃናት ዓለም ዝኾነ ክርስቶስ ኣብ ዝግለጸሉ ግዜ ኩሉ ኣብ ብርሃን ይቕላዕ እዩ። ዋላ እቲ እከይ ዋላ እቲ ሰናይ ኣብ ቅድሚኡ ክግላዕ እዩ። ስለዚ ኣብቲ መዓልቲ እቲ ኣነ ኣብ ቅድሚ ክርስቶስ ዝምክሓሉ ምእንቲ ክህልወኒ ኢሉ ብትብዓት ይዛረብ። ዝምክሓሉ ርግጸኛ ኮይኑ ዝዛረብ ብርግጸኝነት እዩ ኣርጊጹ እዩ ዝዛረብ። ኣላ እታ መዓልቲ እቲኣስ ኣላ። ክርስቶስ ዝግለጸላ መዓልትስ ኣላ። ኣብታ መዓልቲ እቲኣ፣ ኣብታ መዓልቲ እቲኣ ከይሓፈረ መንቅብ ዘይብሎም ግሩሃትን ሕፍቲ ዘይብሎም ውሉድ ኣምላኽ ኮይንኩም ከም ብርሃናት ኣብ ዓለም እተብርሁ ምእንቲ ክትኮኑ ንኹሉ ብዘይ ምጉርምራም ብዘይ ውልውል ግበርዎ ኢልዎ። ብዘይ ውልውል ግበርዎ። ኣብ ዓለም እትበርሁ ብርሃናት ኢኹም፣ ብፍረ ኢኹም ትግለጹ። ኣበይ? ኣብቲ ክፉኡን ቄናን ወለዶ ማእኸል ኢኹም ትነብሩ። ነቲ ናይ ቃል ህይወት እንዳቐረብኩም ብኡ እንዳተመላለስኩም ግብርኹም ካብ ምግባር ኣይትብኮሩ። ኤፌሶን ምዕራፍ 5 ካብ 8 ክሳብ 10፣ ፍረ ብርሃን ብሰናይ ዘበለን ብጽድቅን ብሓቅን እዩ። ቀደም ጸልማት ኔርኩም ኢኹም እሞ ብጎይታ ግን ሕጂ ብርሃን ኢኹም። ንጎይታ ዘሐጉሶ እናመርመርኩም ከም ደቂ ብርሃን ኮይንኩም ተመላለሱ። ንጎይታ ዘሐጉሶ ፍረ ብርሃን ብሰናይ ዘበለ ብጽድቅን ብሓቅን እዩ። ቀደም ጸልማት ኔርኩም፣ የነጻጽሮ ኣሎ። ቀደም ጸልማት ኔርኩም ኢኹም እሞ ብጎይታ ግን ሕጂ ብርሃን ኢኹም። ንጎይታ ዘሐጉስ እናመርመርኩም ከም ደቂ ብርሃን ኮይንኩም ተመላለሱ። ደቂ ብርሃን ኢኹም፣ ከም ብርሃን ተመላለሱ። ቀደም ጸልማት ኔርኩም፣ እንዳመርመርኩም፣ ነቲ ንጎይታ ዘሐጉሶ እናመርመርኩም ብብርሃን ተመላለሱ። ቀደም ጸልማት ኔርኩም፣ ሕጂ ግን ብርሃን ኢኹም። ናይ ብርሃንነት ተግባርኩም ፈጽሙ። ቀዳማይ ጴጥሮስ ምዕራፍ 4 ቁጽሪ 11። ዝነግር እንተኾነ ከም ቃል ኣምላኽ ገይሩ ይንገር። ዘገልግል እንተኾነ እውን ከምቲ ኣምላኽ ዝሃቦ ሓይሊ ገይሩ የገልግል። ኣምላኽ ብኢየሱስ ክርስቶስ ብኹሉ ምእንቲ ክኸብር ንዕኡ ክብርን ስልጣንን ንዘለኣለም ይኹኖ። ኣሜን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ሎሚ ሰዓትና ስለ ዝኣኸለት ኣብዚኣ ክንውድእ። ከምኡ ኸኣ ነቲ ጽቡቕ ግብርኹም ሪኦም ኣብ ሰማያት ንዘሎ ኣቦኹም ምእንቲ ኸመስግንዎ ብርሃንኩም ኣብ ቅድሚ ሰብ ይብራህ። ክንጽሊ ኢና። ኦ የሱስ ክርስቶስ ነመስግነካ ኣለና። ብብርሃን ንኽንነብር፣ ብብርሃን ንኽንመላለስ፣ ብብርሃን ንኽንኣቱ፣ ብብርሃን ንኽንወጽእ ጎይታ ነዚ ስለ ዝጸዋዕኻና ነመስግነካ ኣለና። እቲ ናትካ ህይወት መንፈስ ቅዱስ ኣብ ህይወትና ስለ ዝፈሰሰ ክብርን ምስጋናን ንዓኻ ንህበካ ኣለና። ነቲ ሰናይ ግብሪ ንምግባር እንደገና ብክርስቶስ ኢየሱስ ህይወት ስለ ዝሃብካና፣ መንፈስ ቅዱስ ስለ ዝወለድካና ነመስግነካ ኣለና። እቲ ናትካ ሓልዮትን እቲ ናትካ ክብርን ኣብ ህይወትና ክበርህ፣ እቲ ናትካ ሰናይ ኣብ ምድሪ ዘመንና፣ ኣብ ምድሪ ህይወትና ጎይታ ኢየሱስ ክርስቶስ ብሰናይ ኣካይዳን ብሰናይ ግብርን ቅዱስ እግዚኣብሔር ከም ብርሃን ክንመላለስ ናይ ቃልካ መንፈስን ክብርን ቅዱስ እግዚኣብሔር ክድግፈና ንጽሊ ኣለና። እቲ ናትካ ክብርን ጸጋን ብምልኣት ይፍሰስ። ግብሪ ጸልማት ዘበለ ኩሉ ብብርሃን ተሳዒሩ ይወዲቑ እሞ ጎይታ፣ እቲ ናትካ ብርሃን፣ እቲ ናትካ ህይወት፣ እቲ ናትካ ሰናይ፣ እቲ ናትካ ሙሉእነት ብጸጋን መንፈስ ቅዱስን ኣብ ህይወትና ይፍሰስ። እቲ ዝኸበረ፣ እቲ ዝለዓለ ህይወት እዩ እሞ ዘለዓለማውን ክብርን ዝተመልአ ህይወት፣ ተስፋ ዘለዎ ህይወት፣ መወዳእታ ዘለዎ ህይወት፣ መደምደምታ ዘለዎ ህይወት ኢኻ እሞ ሂብካና። እዚ መወዳእታ ዘለዎ ህይወት፣ እዚ መደምደምታ ዘለዎ ህይወት፣ እቲ እስኻ ትነግሰሉ፣ ክብርን ምልኣትን ዝፈሰሉ፣ ጽድቅን ጸልማትን ዝፍለየሉ ናትካ መንግስቲ እሞ ጎይታ፣ ነቲ ዝኸበረ ተስፋን ህይወትን ብምልኣት ጎይታ ኢየሱስ ክርስቶስ ናብኡ ንኽንጥምት የዒንትና ክተብርሆ ንጽሊ ኣለና። የዒንቲ ልብና ክበርህ፣ የዒንቲ መንፈስና ክግለጽ፣ ኣጥቢቕና እቲ ናትካ ዘለዓለማዊ ምስጢርን ጸጋን ዘለዓለም ይነብር። ኣብታ ብኽብሪ ተወንጢሕኻ ትነብረላ ዙፋንካ ኣብ ቅድሜኻ ሰጊድ ሰላም ኢልና ንኽንነብር ንኽብሪ ዓዲምካና ኣለኻ እሞ ኣብዚ ክብርን ኣብዝን ህይወት ካብ ዘለዓለም ንዘለዓለም ብጸጋኻን ብኽብርኻን ጸኒዕና ንኽንነብር ህያው መንፈስካን ክብርኻን ኣብ ህይወትና ይፍሰስ። ኦ ኢየሱስ፣ ነመስግነካ ኣለና። ንዘይጠፍእ ህይወት መንቅብ ንዘይበሉ ክብሪ ስለ ዝጸዋዕኻና ነመስግነካ ኣለና። ክብርን ውዳሰን ምስጋናን ኣምልኾን ንዓኻ ይኹን። ተሪፉ ዘሎ ምሸት ንዓኻ ንህበካ ኣለና። ምኽሪ ኣጋንንቲ፣ ምኽሪ ዲያብሎስ፣ ምኽሪ ጸልማት፣ ምኽሪ ክፍኣት ዘበለ ኩሉ በኢየሱስ ክርስቶስ ስም ንዘለዓለም ይበታተን። ጸጋ ምልኣትካ ብመንፈስ ቅዱስ ሓይሊ ይፍሰስ። ነዚ ምሸት እዚ ባርኸልና። ሓይልኻን መንፈስካን ይፍሰሰልና። መገድና ኩሉ ንዓኻ ሓሊፍና ንህበካ ኣለና። ብክቡር ወድኻ ብኢየሱስ ክርስቶስ ስም ኣሜን።